ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ ኣብ ጋሻ ኤሪትሪያን ሚድያ ኔትወርክ ፍልይ ዝበለ ትሕዝቶ እየ ኣዳልየልኩም ዘለኹ። ሰብ ነባሪ ኣይኮነን። ይውለድ፣ ይነብር፣ ይመውት። እንስሳ እውን ከምኡ። ካብ እንስሳ ዝፈልየና ዝሓስብ ኣእምሮ ስለ ዘሎና እዩ። ናይ ሎሚ ኣዳልየልኩም ዘለኹ ትሕዝቶ ፍሉይ ዝገብሮ፣ እዚ ቀጺልኩም እትከታተልዎ ሕጂ ብህይወት ናይ ዘየለዉ ዜጋታት እዩ። እዞም ሕጂ ዘላልየኩም ነፍሲሄር መምህር ዑቕባ ሚካኤል ሃብተማርያም እዮም። ኣብ 2018 እዮም ካብዛ ዓለም ሓሊፎም። መምህር ንነዊሕ ዓመታት ብዘጋጠሞም ሕማም ዓዲ ውዕል ካብ ዝኾኑ ዓመታት ተቖጺሩ ኣብ 2018 ዓሪፎም። ክብርቲ በዓልቲ ቤቶም ወይዘሮ ራሄል እያ። እቲ ዘገርም ቅድሚኦም ዓሪፋ፣ ገዛ ጸልሚታ። እንተኾነ ውላድ ጽቡቕ እዩ፣ ብደቆም እናተኣልዩ ድሕሪ 7 ወርሒ ክብርቲ በዓልቲ ቤቶም ንሶም እውን ዓሪፎም። መምህር ዑቕባ ሚካኤል ለበዋ ደዚደራታ እትብል ለበዋ ሓዘል ትርጉም ቅድሚ ነዊሕ ዓመታት ዝዘርግሑ እዮም። ኣብ ፖስተር፣ ድልድልቲ ፖስተር ትዝክርዋ ትኾኑ። ብዘይካዚ ሮሚዮን ጁልየትን ከምኡውን ቨኒሴታይ ነጋዳይ ዝተርጎሙ እዮም። ዲክሽነሪ እውን ካብ እንግሊዝኛ ናብ ትግርኛ ተርጒሞም። 555 ዋዛታት ምስ ቁም ነገር ብቋንቋ ኣምሓርኛ እውን ኣዳልዮም። ነፍሲሄር መምህር ዑቕባ ሚካኤል ብዘይካ ቋንቋ ኣዲኦም ማለት ትግርኛ፣ እንግሊዝኛ፣ ጣልያን፣ ላቲን፣ ግእዝ፣ ኣምሓርኛ፣ ፈረንሳይኛን ቋንቋ ስጳኛን እውን ብግቡእ ይመልኩ ከም ዝነበሩ ይፍለጥ። እምበኣር ክልቲኦም ቅድሚ ምዕራፎም ዘካየድናዮ ዕላል ነቕርበልኩም። ምድፍናቕ ዝፈጥር ዕላል። ኣብዚ ሰዓት እዚ ኣብ መንበሪ ገዛ መምህር ዑቕባ ሚካኤል ሃብተማርያም ኢና ዘሎና። ኣሎ፣ ኣሎ። መምህር ዑቕባ ሚካኤል ካብ ዝዝከሩሉ ስነ ጥበባዊ ፍርያቶም ለበዋ ደዚደራታ ትብል ፖስተር ኣላ ተዘካሪት። ሮሚዮን ጁልየትን ዘርእስታ ናይ ትርጉም መጽሓፍ ኣላቶም። ቨኒሰታይ ነጋዳይ እትብል እውን ከምኡ። ብዘይካዚ ዲክሽነሪ ኢንግሊሽ ትግርኛ ኣላቶም። ዝተፈላለየ ፖስተራት፣ ግጥምታት ዘጠቓለለ እውን ኣለዎም፣ ኣበርኪቶም እዮም። ብዘይክኡ ሓንቲ ናይ ኣምሓርኛ መጽሓፍ እውን ኣላቶም፣ 555 ዋዛታት ምስ ቁም ነገር ዝሓዘት። ነዝን ካልእን ዘበርከቱ እዮም መምህር። ኣብዚ እዋን እዚ ምሳይ ኣለዉ፣ ምስ ክብርቲ በዓልቲ ቤቶም። ኣሎ፣ ኣሎ። እንተኾነ መምህር ዑቕባ ሚካኤል ክዛረቡ ኣይክእሉን እዮም፣ ብሰንኪ ዘጋጠሞም ናይ ጥዕና ጸገማት ማለት እዩ። በዓልቲ ቤቶም ወይዘሮ ራሄል ሚካኤል ምስኦም ኣለዋ። ከመይ ኣለኹም ወይዘሮ ራሄል? እግዚኣብሔር ይመስገን፣ ጽቡቕ ኣለና። ብጀካ ናይ መምህር ጥዕና ጉድለት ጽቡቕ ኣለና። መምህር ካብ ዘይረኣዩ ነዊሕ ኮይኑ ኣሎ። መኣስ እዮም ክሓሙ ጀሚሮም? እዚ ሕማም ብ2007 ጀሚርዎ። ብ2007 ጀሚሩ ክሳብ ሕጂ ኣብ ናይ ጥዕና ስታይ ኣለዉ። ክዛረቡ ይክእሉን እዮም መምህር? እወ፣ እዚ ሕማም ካብ ዝወርዶ እቲ ናይ ዘረባ ክስታይ ኣቋሪጹ ማለት ድምፅታት እምበር ዘረባስ ክዛረብ ኣይክእሉን እዩ። ብኸመይ ትረዳድኡ ማለት እዩ? ግዜ ምስ ወሰደ እቲ ዘሎ ልምድታት እንደገና ብምልክት ከምኡ እንዳበልና መቸም ንረዳድኦ ኢና። እወ፣ ብኸምኡ ክንረዳድኦ ንኽእል። ኣሎ፣ ኣሎ። ሕራይ። ክዛረቡ ደልዮም እንተኾነ፣ ሕክምና ፈቲኖም ዶ? እወ፣ ኣብቲ መጀመርያ ኩሉ ኣሎ ዝተባህለ ተፈቲኑሉ እዩ። ሕክምናታት፣ እዚ ጂምናስቲክ፣ ምንቅስቃስ ኣካላት፣ ኣኩፓንቸር፣ ኩሉ በቃ እቲ ኣሎ ዝበሃል ዝኾነ ኩሉ ተፈቲኑሉ እዩ። ንወጻኢ እውን ክኸይድ ተሓሲቡ ነይሩ፣ ግን ማለት ለውጢ ዘምጽእ ዓይነት ኣይኮነን ስለ ዝተባህለ፣ ግዜ ለውጢ ዘምጽእ ተባሂሉ ኣይከደን እምበር ኩሉ ተፈቲኑ እዩ። ኩሉ ዘድሊ ይፍተን ኣሎ። ክሳብ ሕጂ እውን ሓደ ሓደ ማሳጅ ድዩ፣ ምንቅስቃስ ኣካላት ድዩ፣ ከምኡ መቸም ይገብር ኣሎ። ለውጢ ግን ኣይመጽእን። ዘይምዝራብ ጥራይ ዘይኮነ፣ ዘይምንቅስቃስ እውን ኣለዎም። እወ፣ ምንቅስቃስ እውን ያው ደጊፍካ እዩ፣ ድግፍ ኣቢልካ ቁሩብ ንፋስ ኣብቲ ደገ ውፅእ ነብሎ እምበር፣ ብዙሕ እወ ናይ ምንቅስቃስ እውን ጸገም ኣሎ። ከምዚ ንሪኦም፣ መምህር ዑቕባ ሚካኤል ምስ ሞራሎም እዮም ዘለዉ፣ ምስ ትስፉው መንፈስ ኣለዉ። እወ፣ ብሓቂ ሞራል ኣለዎ። እቲ ናቱ ሞራል ንዓና ኸማን ብዙሕ ሓጊዙና እዩ። ናይ ብስጭት ዓይነት ብዙሕ ኣየርእን እዩ። ንሕና ኸማን ቁሩብ ዝን ክንብል ከለና ከዘናግዓና ይፍትን እምበር፣ እሱ ንዓና ብዙሕ ሓጊዙና። ካብዘን ሓንቲ ኣበርክቶኦም ለበዋ ደዚደራታ ትብል እያ። ሕጂ ምዚ ዘለዎ ኩነታት ክትርኢ ከለኻ ናብቲ ጽሒፎሞ ዘለዉ እውን ከምዚ ዝደጋገፍ ኣይመስልን። ትስፉው ዝኾነ ቃላት እዩ ሰፊሩ ዘሎ ኣብዚ ለበዋ ደዚደራታ ዝብል። እወ። እወ፣ እታ ለበዋ ትብል መቸም ኩሉ ሰብ ኣንቢብዋ እዩ። ኣብ ህይወት ሰብ ኣትያ ትዛረብ ነገር ስለ ዝኾነት ምስኡ ይደጋገፍ። ብርግጽ። ክንደይ ገይሮም ኣለዉ ዕድመ መምህር? መምህር 76 ገይሩ ኣሎ። እወ። ክንደይ ጌርኩም ካብ ትምርዓዉ ማለት እዩ? ካብ ንምርዖስ ነዊሕ ገይሩ፣ ዳርጋ 35 ኣቢሉ ኸውን። ሕራይ፣ እዚ መጽሓፍቲ ጽሒፎሞ ዘለዉ ሮሚዮን ጁልየትን ዝብል፣ ቬንስተታይ ነጋዳይ ዝብል ናይ ትርጉም፣ ቅድሚ ምምርዓውኩም ድዮም ጀሚሮሞ ነይሮም እዚ ናይ ስነ ጥበባዊ ስራሓት? እወ፣ ቅድሚ ምምርዓውና፣ እወ፣ ዝጸንሐ እዩ እዚ ነገር። እወ፣ ቅድሚኡ ይጽሕፍ ነይሩ፣ ኩሉ ግዜ ዝነበረ እዩ፣ ዝነበረ እዩ እየ ዝብል፣ ቅድሚኡ ጀሚርዎ ነይሩ። የዕልሉኹም ዶ ነይሮም ይኾኑ? ስለምንታይ ከም ዝተርጎምዋ ነዛ ለበዋ ደዚደራታ ትብል፣ ብዛዕባ ሮሚዮን ጁልየትን፣ ብዛዕባ ቬኒሰታይ ነጋዳይ፣ እንታይ ይብልኹም ነይሮም? እወ፣ ኩሉ መሃሪ ከም ዝኾነ ኣንብብዎ ይብለና። እዚኣ እስከ ኣንብብዋ፣ ወላ ነቶም ቆልዑት እስከ እዚኣ ኣንብብዋ እንዳበለ፣ መሃሪ ከም ዝኾነ ኩሉ ግዜ እዩ ዝደጋግም፣ ይዛረብ እዩ፣ ይደጋግም እዩ። ሕጂ እዚ ንዛረቦ ዘለና ይርድእዎ ዶ ኣለዉ ሕጂ መምህር? እወ፣ ይርድኦ እዩ። እታ ምዝራብያ ስታይ ኣብያ ዘላ እምበር፣ እቲ ልቡ እውን ሙሉእ እዩ። እንደገና ኩሉ ነገር ንዛረቦ ንሱስ ይሰምዓና እዩ። ይሰምዓና እዩ ብርግጽ። ሕጂ ይርድኦም ኣሎ እንታይ ንብል ከም ዘለና? ይሰምዕ ኣሎ። እወ፣ ይሰምዕ ኣሎ። ይርድኦ እዩ፣ ይርድኦ እዩ። ኣሎ። ኣዲኦም እውን ሓደ እዋን ርኢናየን ነርና። ኣለዋ ዶ? እወ፣ ኣለዋ። ሕጂ ዳርጋ 100 ዓመት ገይረን ኣለዋ። ኣበይ ኣለዋ ሕጂ? ኣለዋ፣ ኣብዚ ምሳና እየን ዘለዋ። እወ፣ ኣለዋ። ክንደይ ውሉዳት በጺሕኩም ኣለኹም? እግዚኣብሔር ይመስገን፣ መቸም ውሉዳት ወሊድና ኣለና። ሓደ 10 ዝኾኑ፣ ኣነ ኣሕዋት፣ ሓደ ሓዊ እዩ ዘለኒ፣ ክንዲ ኣሕዋተይ፣ ክንዲ ደቀይ፣ 10 ወሊድና ኣለና፣ ኣምላኽ ይመስገን። ይጽሕፉ ዶ ወይ የንብቡ ዶ መምህር፣ ወላ በቲ ንሶም ዘርእይዎ ምልክታት ወይ ጽሑፍ የንብቡ ዶ? እወ፣ በዚ ግዜ እዚ ብዙሕ ኣይጽሕፍን እዩ፣ ግን ራድዮ ይሰምዕ፣ ጋዜጣ እውን ይሕዝ እዩ፣ ይሕዞ እዩ፣ ይሪኦ ገላቢጡ። ሬድዮ ይሰምዑ እዮም? እወ፣ ሬድዮ ይሰምዕ እዩ፣ ዜና ይሰምዕ፣ ጋዜጣ እውን ከምኡ ክነምጻሉ ከለና ይሪኦ እዩ። እታ ምንባብ ከመይ ምዃና እንድዒ መቸም። ኣብ ምግቢ ኸ ከመይ እዮም? ቀትሪ፣ ለይቲ፣ ኣብ ድቃስ? እወ፣ ደሓን እዩ። ደሓን እዩ ኢና ንብሎ። ኣብ ምግቢ መጠን መቸም ከምታ ትሰማምዖ ገይሩ ይምገብ እዩ ብመጠኑ። ባዕሎም ድዮም ዝምገቡ? እወ፣ ባዕሉ፣ ንሕና እውን ንምግቦ። ኣብ ድቃስ ከ ከመይ እዮም? ለይቲ የዕርፉ ዶ? እወ፣ ደሓን እዩ፣ እግዚኣብሔር ይመስገን። ይድቅስ እዩ ለይቲ፣ ደቂሱ ይሓድር፣ ደሓን እዩ። እንታይ እዩ ዓይነቱ እዚ ሕማም እዚ? ተለልዩ ዘሎ፣ ወይዘሮ ራሄል? እወ፣ እቲ ሕማም ስትሮክ እዮም ዝብልዎ። ስትሮክ እዮም ዝብልዎ፣ ሃንደበት እዩ። ኣይወደቐን፣ ሃንደበት እዩ። ሓሚሙ፣ እወ፣ ገዛ ምስ ኣተወ ሃንደበት እዩ ደቂሱ። መምህር ዑቕባ ሚካኤል፣ ንሕና እውን ከም ዘርከብናሎም፣ ትጉህ እዮም። ኣብ ብዙሕ ማሕበራዊ ንጥፈታት እውን ዋስኡ ነይሮም፣ ወላ ኣብ ስራሕ እውን ምስጉን ነይሮም። ካብ ቀደም ድዩ ነይሩ እዚ ባህርያት እዚ ናይ መምህር? እወ፣ ካብ ቀደም እዩ። ካብ ቀደም ገና ቅድሚ መርዓና እውን፣ ኩሉ ግዜ ናይ ምስቲ ሕብረተሰብ ዘለዎ ኣቀራርባን ምስቲ ስርሑ ኩሉ ግዜ ንጡፍ እዩ ነይሩ። ካብ ቀደም ጀሚሩ ንጡፍ እዩ። እዚ ስነ ጥበባዊ ፍርያቶም፣ ንኣብነት ለበዋ ደዚደራታ ንብዙሓት ዘዕበየት እያ። እቲ ሮሚዮን ጁልየትን፣ እዚ ቨኒሰታይ ነጋዳይ፣ ዲክሽነሪ እውን ኣለዎም ብእንግሊዝኛን ትግርኛን። እዚ ስነ ጥበባዊ ፍርያቶም ክትዕቅብዎ ወይ ከተባዝሕዎ መደባት ኣለኩም ዶ? እወ፣ ኣሎ። ዲክሽነሪ ከማን እቲ ቅድም ጽሒፍዎ ዝነበረ ዲክሽነሪ፣ እዚ እንግሊሽ ትግርኛ ዝብል ብዝበለጸ ኣግፊሑ ኣዳልይዎ ነይሩ። ኣጋጣሚ ኮይኑ ኣየሕተምናዮን እምበር፣ እወ፣ ከምኡ ኣሎ። እቲ ካልእ እውን ከምኡ፣ እዚ ሮሚዮን ጁልየትን ዝብል እውን፣ እዚ፣ እወ፣ ለበዋ ዝብል እውን፣ ዳርጋ ኣሕትሞ ገለ ይብሉና እዮም። ከምኡታት ሓሳብ ኣሎ። ሕራይ፣ ሰላም፣ ንስኺ ሓንቲ ካብ ውሉዳቶም ኢኺ። ኩነታት ጥዕና መምህር ከመይ ትቕበልዎ? ኣንሲ ሕማም ይወርድ እንዲ ኩሉ ግዜ። ኣምላክ ከኣ ኣብ መዓልቱ ከም ዘድሕኖ፣ ከም ዝፍውሶስ ንኣምን ኢና። ይኽእል እግዚኣብሔር ማለት እዩ። ኣየጸገመናን እኳ ደኣ ብተስፋ ማለት እዩ። ትዕግስቱስ ንዓና ዓቢ ትምህርቲ ኮይኑና። ሕጂ ብትዕግስቲ ከኣ ኩሉ ከም ዝብጻሕ ንፈልጥ፣ ክንፈልጥ ሲ ሓጊዙና። ከምዚ ናይ ተስፋ ምቑራጽ ምልክታት የርእዩ ዶ መምህር? ፈጺሙ ኣየርእን። እሱ ከምኡታት ብዘይምርኣዩ ከማንሲ ከም ዝሓውስ ተስፋ ንገብር ኢና። ይሕግዞ እዩ፣ ትዕግስቱስ ይሕግዞ እዩ። ስምዒታቶም ብምሉኡ ይርዳእኩም ዶ? እወ፣ ብልማድሲ ኩሉ ፈሊጥናዮ ኣለና፣ ይርዳኣና እዩ ኸዓ። ለበዋ ደዚደራታ። ኣብዛ ጫውጫውታን ሸበድበድን ዝመልኣ ዓለም ርግእ ኢልካ ተመላለስ። ኣብ ትዕግስቲ ከመይ ዝበለ ሰላም ከም ዝርከብ ድማ ኣይትረስዕ። ብዝከኣለካ መጠን ንያትካ ከይዕረብካ ምስ ኩሉ ሰብ ልዙብ ኩን። ሓቅነትካ ብህድኣትን ብግልጽን ኣረድእ። ከምኡ ኸዓ ወላቶም ዓያሹን ዘይተማሃሩን ናይ ገዛእ ርእሶም ፍረ ነገር ስለ ዘለዎም ካልኦት ሰባት ክዛረቡ ከለዉ ኣስተውዒልካ ስምዓዮም። ንርእስኻ ምስ ካልኦት እንተ ደኣ ነጻጺርካ ኩሉ ግዜ ካባኻ ዝበልጹ ወይ ዝትሕቱ ሰባት ስለ ዝርከቡ ሕዙን ወይ ሕቡን ኣይትኹን። ብዝፈጸምካዮን ብዝሓቀንካዮን ዕዮኻን ተሓጎስ። ሽሕ እኳ ትሑት እንተኾነ እውን ኣብ መንጎ እዚ ተለዋዋጥን ግዜያውን ዕድል እቲ ዘይልወጥ ነባሪ ሃብትኻ ንሱ ጥራይ እሞ ብስራሕካ ተገዳሲ ኩን። ኣብ ዕዮኻን ወራይካን ጥንቃቐ ኣዘውትር። ከመይሲ ዓለም ብዙሓት ዘተዓሻሽዉ ነገራት ኣለውዋ። ግዳስ በዚ ተስፋ ከይቆረጽካ ብዙሕ ሃይለ ሰናይ ከም ዝርከብዋ እውን ኣስተውዕል። ናብራ ደቂ ሰብ ኣብ ኩሉ ሰብ ጅግንነት መሊእዋ ኣሎ። ብዙሓት ሰባት ድማ ናብ ዝለዓለ ዕላማ ክበጽሑ ብሓቦ ይጽዕሩ ኣለዉ። መንነትካ ኣይትለውጥ፣ ብፍላይ ከኣ ካብ ክሳድ ንላዕሊ ኣይትፍቶ። ብኻልእ ሸነኽ እውን ብዛዕባ ፍቕሪ ነቓጽ ርእይቶ ኣይሃሉኻ። ከመይሲ ኩሉ ነገር ክጽልኣካን ቅጭ ከምጽኣልካን እንከሎ ፍቕሪ እዩ ከም ዘይቅምስል ለምለም ሳዕሪ ኮይኑ ንልብኻ ዘህድኣልካ። ንናይ ንእስነት ነገራት ብፍቓድካ ጥንጥን ኣቢልካ ካብ ዝተጓነፉኻ ነገራት ትምህርታዊ ምኽሪ ክትቀስም ባህ ይበልካ። ብሓሳባት ተዳሂልካ ዓቕልኻ ኣይተጽብብ። ስነ ስርዓት ተመርኪስካ ኣርንቡን ጎይታ ርእስኻን ኩን። እዛ ዓለም እዚኣ ሽሕ እኳ ሓሶትን ቃሕ ዘይብሉ ነገራትን ዘይፍጸሙ ሕልምታትን እንተሃለውዋ ጽብቕቲ ዓለም ምዃና ዘይከሓድ እዩ እሞ ተጠንቀቕ። ሕጉስ ንኽትከውን ድማ ጸዓር። መምህር ኣበየናይ ስራሓት እዮም ዝነጥፉ ነይሮም? ኣበርክቶኦም እንታይ ይመስል? እወ፣ ኣብ ኢትዮጵያ ከለና፣ ኣብ ናይ ስነ ጽሑፍ ስራሕ፣ ማለት ዝበዝሕ ግዜ ተዋፊሩ ነይሩ። ኣብዚ ምስ መጻእና እንዳ ዜና እውን ንቑሩብ ግዜ ሰሪሑ ኣሎ። ብድሕሪኡ ሃኩስኤ ይሰርሕ ነይሩ። ብድሕሪኡ ድማ ባንክ ኣባይቲ እንዳሰርሐ ከሎ እዩ እዚ ሕማም ኣጓኒፍዎ ማለት እዩ። ወይዘሮ ራሄል፣ መምህር ዝተፈላለየ ቋንቋታት ይመልኩ ከም ዝነበሩ እዩ ዝንገር። እስከ ካብቲ ዝፈልጥዎ ንስኽን እውን ትፈልጥዎ እንታይ ኣሎ? እወ፣ ብጀካ ትግርኛ እንግሊዝ ይኽእል፣ ጣልያን፣ ላቲን፣ ግእዝ፣ ኣምሓርኛ፣ ከምኡ ፈረንሳይን ስፓኒሽ እውን ይዛረብ ነይሩ። እዚ ተማሂሮሞ ድዮም ወይስ ባዕሎም ዘማዕበልዎ ድዮም? እዎ፣ ገሊኡ ከምዚ ፈረንሳይ፣ ስፓኒሽ እዚታት ተማሂርዎ እዩ። ጣልያን ከዓ ያው ዓዲ ጥልያን እውን ስለ ዝነበረ ጣልያንን ላቲንን ኣብኡ ተማሂርዎ። ናይ ከምዚ ናይ ቅሽነት ትምህርቲ እውን ነይርዎ ስለ ዝኾነ ብኸምኡ ማለት እዩ። ይምህሩ እውን ነይሮም? እወ፣ ብትርፊ ግዚኡ ብጀካ እቲ ስርሑ ብትርፊ ግዚኡ ድማ ጣልያን ይምህር፣ እንግሊሽ እውን ይምህር ነይሩ። ከምኡ ትግርኛ ሓደ እዋን እውን ግእዝ ይምህር። ሕራይ እምበኣር ወይዘሮ ራሄል፣ መምህር ዑቕባ ሚካኤል ዝነጥፍሉ ዝነበሩ ብዕቱብ እውን ዝሕዝዎ ዝነበሩ እዚ ናይ ቋንቋ ትግርኛ እዩ ነይሩ። ከም መርኣያ ናቱ ድማ ኣብ መጻሕፍቶም ብርኡይ ዝንጸባረቕ ትሕዝቶ ናይቲ ቋንቋ ኣሎ። ከመይ ትገልጾም መምህር ኣብዚ መዳይ እዚ? እወ፣ ኣብዚ ናይ መጽሓፍ ምትርጓም ብዙሕ ተዋሲኡ እንድዩ፣ ግን ቀንዲ ነገር ካብቲ ምጽሓፍ ንላዕሊ፣ ካብቲ ምትርጓም ንላዕሊ ኣብቲ ጽፈት ናይ ትግርኛ ብዙሕ ኣተኩሮ ነይርዎ። ኣብ ጽፈት እዩ ቀንዲ ዝያዳ ዘድህብ ዝነበረ ኣብቲ ጽፈት እዩ። ኣብቲ ጽፈት ናይ ትግርኛ ቋንቋ ብጣዕሚ ክስታይ ኣተኩሮ ነይርዎ እየ ዝብል። ኣንባባይ ምንባሮም እውን ይፍለጥ እዩ መምህር። ክሳብ ክንደይ ግዜ ይህብዎ ነይሮም ንንባብ? ንንባብ ነዊሕ ግዜ እዩ ዝህቦ። ዝበዝሕ ግዜ ኣብ ምንባብን ኣብ ምጽሓፍን እዩ ዘሕልፍ ነይሩ። እወ፣ ለይቲ ከይተረፈ ተሲኡ ይጽሕፍ የንብብ ነይሩ። ንዓቶም መንግስተ ሰማይ ይዋርሶም፣ ንዓና ሰላምን ጥዕናን። ሰላም።